ያው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ኩሉ ቦትኡ ድዩ? ንጠፋፋእ ኣለና፣ ንጠፋፋእ ኣለና ማለት ነገራት እምቢ ክብሉኻ ከለዉ ትጠፍእ ኢኻ። ስለዚ ንዑ የልጥፈኩም ኣለኹ ኣሕዋት፣ ብቻ ካብ ሎማዓንቲ ኣይጠፊእ ክብለኩም ይኽእል እዩ፣ ምክንያቱ እዚ ዓለም ኣይትእመን እዩ። ስለዚ ብቻ ናመፃና ናጠፋእና ኣይንሰኣን፣ ኣይሰኣነና ድዩ ለለ ነሽነሽ ችግር የሉ፣ ኣይሰኣነና። ብቻ ብምቕፃል ኣሕዋት፣ ኣብ ናይ ሎማዓንቲ ቪድዮና ከም ተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኣብ ቦታና ተረኺብና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽ ለኾንኩም ሰባት ተሃሊኹም ሳብስክራይብ ብምግባር ተሓወሱ፣ ቤተሰብ ኩኑ፣ ንፋቶ ንፋቐር። ነዛ ቪድዮ እዚኣ ድማ ላይክ ምግባር ኣይንረስዕ ኣሕዋት። ኣብ ናይ ሎማዓንቲ ቪድዮና 5,000 ላይክ። በስመ ኣብ። ሮማይ፣ 5,000 ኣይግበር እዩ። እናፈለጥኻስ 5,000? ኖ፣ 500 ላይክ ችግር የብሉ። 500 ላይክ ምግባር ቪድዮና ክንጅምር ኢና ኣሕዋት። እዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። ንስኹም ኸ ይብሎ። እሺ። ጆ። ሰላም ናተይ። ኣለን፣ ሓንቲ ሕቶ ርሓተካ። ጨለ፣ ጽቡቕ። ሕተት እያ። እንታይ ዓይነት ጓል ትምነ ንቐጻልስ? ከምዚ ዓይነት ጓል እየ ዝምርዖ ኢልካስ እንታይ ዓይነት ትምነ? እንታይ ዓይነት ጓል ትምርዖ ትደሊ? ድሌትኻ እዩ። እሺ። ኣነ ዝምነያ ቀላል ጓል ኮይናስ። ቀላል? ካብኡ ድማ ልቦና ዝሃባ እግዚኣብሔር። ልቦና እውን ኣሎ። ኣሕዋት፣ ዝሓውና ዝበለ ሰሚዕኹም ኣለኹም ማለት ንቐጻል ትደልያ ጓልሲ ቀላል ልቦና ዘለዋ ኢሉ። ማለት ከመይ ጌርካ ኣሕዋት ንሓሳብካ እባ ዝሓወይ ሕሰብ። ማለት ቀላል ልቦና ዘለዋ። ዓሻ ኮይናስ ለባም ማለት እኮ እዩ። ኣይበሃል እዩ፣ ኣይበሃል እዩ። ወይ ቀላል ምረጽ ወይ ልቦና ዘለዋ። እስኻትኩም ከ ንቐጻሊሲ እንታይ ዓይነት ጓል ትህልወኩም ትደልዩ? ኣዋልድ ድማ ንቐጻሊ እንታይ ዓይነት ወዲ ክህልወክን ትደልያ? ኣብ ኮመንት ጸሓሓፉ እሞ ንራኸብ። እሺ ኣሕዋት፣ ካብዚ ቀጺልና ለርእየኩም ቪድዮ ዝኾነ ሕጽረት እኒኦ እዩ። ናይ ዝኾነ ነገር ሕጽረት ንረአ እስቲ። ኣሕዋት፣ እዚ ስሕተት ርእይዎ እሞ ማለት ዝኾነ እንታይ ሽሙ እኒኦ ሕጽረት፣ ናይ ዝኾነ ነገር ሲ ጎዲሉ ንረአ፣ ነስተውዕል። ዝሓፍተይ ማለት ችግርኺ ብቐጥታ ለይትነግርና። እዚ እዚ ጸጊምኒ፣ እዚ እዚ ሓግዛኒ፣ ኣዋልድ ኣሕዋተይ ድማ ትሕግዝኣ። እንታይ ችግር እኒኦ? እንዲ ዝኣክል ኣይጨኻኸና ኖ። ንሕናስ ወዲ ሓውና ከም ዝተጸጊሙ ክንሪኦ ተለና ሱቕ ኣይንብል እዩ። ለለካ ነገር ላውጻኻ ምክፋል እዩ። ለለካ ነገር ላውጻኻ። ወይ። ብቻ ዝሓፍተይ ሕሰብላ፣ እዛ ዝበልኩ ነገር ሕሰብላ። ለለካ ችግር ግልጺ ጌርካ ምዝራብ እውን ጥቕሚ የምጽእ እዩ። ጥቕሚ የምጽእ ዝሓፍተይ። እምናተይ ሓሳብ እዩ። ክንደይ ኣዋልድ ንፍቕሪ ሓቲትካ? ንክንደይ ኣዋልድ ንፍቕሪ ሓቲትካ? እሺ። ብጣዕሚ ዘፍቅራ ሰብ ኣላትኒ። እቲ ፍቕሪ ናታ ንዓይ ካብ መሬት ንሰማይ ክትዕቅኖ ኣይትኽእልን እያ። ካብ መሬት ንሰማይ ክትዕቅኖ ኣይትኽእልን። ኣበይ ተገላልጻ? እሺ። ከምኡ ክንዲ እቲ ዝዓበየ ውልቂ ኣነስ መዓሙቕ ናቱ ከምዚ ረኺበ ክዛረባ ዘይክእል፣ ሓሳባተይ ገሊጸላ ክትርድኣኒ ዘይትኽእል፣ የፍቅረኪ እየ ኢለያ የፍቅረኪ እያ ክትብለኒ ዘይትኽእል ዋ። ኣፍቃሪት ኣላትኒ። ዝሓወይ፣ እዛ ዝበልካያ፣ እዛ ገሊጽካያ ዘለኻ ጓል ኣዴኻ ትኾን ኣለዋ ማለት እነኻ፣ እነኻ ክትኾን ኣለዋ እምበር ውቅያኖስ፣ መሬት፣ ሰማይ፣ ገለ ገለ እዚ ኩሉ ሓሲብካ እኖ እዮ፣ እኖ ክትኾን ኣለዋ እዛ ነገር እዚኣ እምበይ፣ ከምዚ ዓይነት ኣፍቃሪት ምህላው ማለት ተዓዲልካ ኢኻ። ተዓዲልካ። ናብ ሓቂ ኣፍቃሪትኻ ተኾይና ተዓዲላ ኣባሳ፣ እሳ እያ ተዓዲላ። እሺ ኣሕዋት፣ ካብዚ ለርእየኩም ቪድዮ ማለት ኣብ ጎደና፣ ኣብ ማእከል ጎደና፣ ኣብ ማእከል ጽርግያ ልግበር ዘሎ ጉድ ንረአ። ኣሕዋት፣ እንታይ ልፍጠር ኣሎ? እንታይ እዩ? በስመ ኣብ ወወልድ ወመንፈስ ቅዱስ። እንታይ እዩ? እንታይ እዩ? ዋ። ኣሕዋት፣ ገለ ክንርኢ ኢና። ንእሽተይ ተቐኒና ገለ ክንርኢ ኢና። ኣብ ማእከል ጽርግያ ሲ ካብ ምስዓም ሓሊፍካ ካልእ ነገር ክንርኢ ኢና። ጓል ምስ ጓል ኣብ ማእከል ጽርግያ ኣቕል ኣቢልካ ተኾይኑ በቃ ነገራት። እንታይ ዓይነት ግዜ እዩ? ኤውሮጳ ዝጠዓማ ጥራይ ክርዳእ ዝኽእል። ብርሑቕ ኮንካ ክትርዳእ ከባድ እያ። ምኽንያቱ ኣነ ንባዕለይ ኣብኡ ከለኹ እንታይ ይብል ነይረ ስለ ዝፈልጣ። ከምዚ ሓንቲ ላስካ ሓጂ ትደጋገም። ሓቆም በርገር እናበልዑ ኣብ ሳሎን ተረእዮም ገለ ትብል ኣላ ትግርኛ። እስኪ ሓዚ። ብጻይ ቅኑዕ። በርገር ክኸብር መዓት እዩ፣ ኣብ ጎድና ኣይኮነን ጸንሓካ። ብእውነት? ሳሎን እሞ ይትሕሰቦ። ክትገዝኦ ብጣዕሚ ኣሸጋሪ እዩ። ኧረ፣ ኧረ። ግን ምስ መጻኻ እዩ ዝርደካ ከመይ እንታይ ገለ ምዃኑ። ኣይ ግን ኣሕዋት ስሬስ ማለት እዩ። ኣብ ኤውሮፓ በርገር ክባር ሕደጉ። ሕደጉ ኣይትሓሹ፣ ጽንሑ። ኣሕዋት፣ ጎግል ኢና ንገብራ ማለት ኣብ ኤውሮፓ በርገር እንደ ይሽየጥ? ካብ 5 ዩሮ ክሳብ 10 ዩሮ እዩ ዝሽወጥ። ሓቅኹም ግን ክባር እዩ። ማለት 5 ዩሮ እንታይ ሰሪሕኻ ተምጻእ እዩ ዝሕቶ እምበይ ብቁጽሪ ኢኹም ኣይትኽእል። ስዲ ዝኾነት ምሸት። እሺ። እሺ፣ ሕራይ ስድነት ክግለጽለይ። ስድነት ክግለጽለይ። ወይ ጉድ። ኣብቲ ዓራት ኣብቲ ልዋም ለይቲ ናባይ ለጊብኪ ክትጠብቂ ምእንቲ፣ ካብ ከናፍርኪ ምራቕ ክኽጠልል፣ ካብ ሽታ ሰውነትክስ መታን ክዕንገል፣ ስድነት ክግለጽለይ። ብዘይ ሕፍረት ብዘይ ቀልዓለም፣ ብዳህሳስ ኣጻብዕትኺ ኣርእይኒ ዓለም። ወይ። ሰለምለም በልለይ ኣብ ልዕለይ ደይብኪ፣ ኣብ ኩሉ ተንክፍኒ መልሓስኪ ተኺልኪ። ኣነ እውን ካብ ናትኪ ብዘይፍለ፣ ብዳህሳስ ኣጻብዕተይ ስሕብ ኣቢላ ጸጊዐ ኣብ ነብሰይ ስዕመት ክጅምር ካብ ክሳድኪ ንታሕቲ ከየቋረጽኩ ክወርድ ክሳብ ሕምብርቲ። ሽዑ ባላ እግሪ ካብ ክልተ ከፊተ፣ ኢደይ ክሰድድ የዒንተይ ዓሚተ፣ ከም ትንክፍ ትንክፍ ከብሎ፣ ንሓጎስ ውሽጥኺስ ወኑ ከለዓዕሎ። ንስኺ እውን ስድነት ክግለጽለይ። ነብስኺ ረሲኑ ሙቐት ምስ ፈጠረ፣ ኣካለይ ምስ ኣካልኪ ምስ ተጣመረ፣ መኾሰይ ኣውጺኤ ክኽውስ ናትኪ ጻሕሊ፣ ሽዑ ገልብጥኒ ኣብ ልዕለይ ዝለሊ፣ ኣርእይኒ ሓይልኺ። ፈንውዮ ጸጉርኺ ንድሕሪት ይነስነስ፣ በሊሕ ኣስናን ክሳብ ቅልጽመይ ይንከስ፣ ድምጽኺ ፈንውለይ እቲ ጥዑም ቃና፣ What? ደኺመ ትበልኒ፣ ንድገም እንደገና፣ ስድነት ክግለጽለይ። ትገልጽለይ ዲኺ ፌቢ? ዋው። ኣታ በዓለገ Oh my God. No. ፌቢ ሃፍተይ በቃ ተስየ ኺድ ኩሉ ነገር በዓለገ? ኣብል እዩ። ብዕልግና ኣይኮነን። እዚ ፍቕሪ እዩ። ሙሉእ ፍቕሪ እዩ። ኖ፣ ኖ፣ ኖ። እዚ ሮማንቲክን ፓብሊክ ይበሃል። ኣሕዋት፣ እንታይ እሞ ክንብል ንሕና? ማለት ነውራም በዓለገ ኣብ ቲክቶክ፣ ኣብ ላይቭ፣ እዚ ላይቭ እዚ 3000 ሰብ እዩ ኣብ ላይቭ እናረኣየ ነይሩ። ኮፍ ኢሉ። ኮፍ ኢሉ እዚ ይሰምዕ ነይሩ። እዚ ቃል እዚ እናሰምዐ ነይሩ። 3000 ሰብ ገገዝኡ ኮይኑ ሕሰብዎ። ኣሕዋት፣ በይዛኹም፣ በይዛኹም፣ ጽቡቕ ነገር ንስማዕ፣ ጽቡቕ ነገር ንረአ። ከምዚ ና ወስዋስ ነገር ዘረባ ገለ ገለ ተመሲጥኻ። እሺ ኣሕዋት፣ ካብዚ ምቕጻል ሪእኩም ሞኒካ ጠኒሳ ድያ ኣይጠነሰት? እስቲ እዚ ቪድዮ ንረአ። ይግበረልኺ። ኣይ፣ ሓቂ ምንጋር ሞኒካ፣ ካብ ምጽራፍ ምጥናስ ኢለ ጥዕመልኺ። በቃ ጠኒስኺ፣ ኣዶ መሲልኺ፣ ኣጥዒምልኺ። ዋይ ዓለም ቦሻ፣ እሺ። ትማሊ ሜካፕ ነይሩኒ፣ ሎሚ ግን ሜካፕ ከቢሩ፣ ወይኔ። ሕሩጭ ፋሽን ተጀሚሩ። ኣሕዋት፣ ኣሕዋት፣ ካበይ ናበይ? ላዕለዋይ እሞ ረእይዎ፣ ካብኡስ ታሕተዋይ ረእይዎ። ረእይዎ ላዕለዋይ፣ ካብኡ ታሕተዋይ። ካበይ ናበይ? ቢፎር ኣፍተር፣ ወይኔ። ትገዝኪ ዝኾነ ምኾነ፣ ጻዕዳ ጣፍ እንታይ ዝገበረ? ታሞክን ኣሕዋት፣ ከምዚ ንዓለም ቦሻዕ ካብቲ ናብቲ ለቐየራ፣ ንዓና እውን ይቐይረና ኣምላኽ። ቀይረና ጎይታይ። እሺ ኣሕዋት፣ ካብዚ ምቕጻል ድማ፣ ዓበይቲ ወለድና፣ ብፍላይ ድማ ሽማግለታት ገለ ንእርጋን ዘለዎም ኣረኣእያ ጋብዘኩም እዛ ቪድዮ እዚኣ። ንእርጋን ዘለዎም ኣረኣእያ ማለት እዩ። እሺ። ዛርጋንያ፣ ወይ ዛርጋንያ፣ ባዕላያ እምበይ ኣነ ማይ ደለኽዋንያ። ድገምያ። በቃ። ድገምያ ብሓንቲ ግዜ። ወይ ዛርጋንያ፣ ወይ ዛርጋንያ፣ ባዕላያ እምበይ ኣነ ማይ ደለኽዋንያ። እዚኣ ትኸድ። እሺ ኣሕዋት፣ ወለድና ኣብ እርጋን ለለዎም ኣረኣእያ ርኢኹም ኒኹም። ንስኻትኩም ሓቂ ምንጋር እስቲ። እርጋን ትፈርሑ ዶ? ማለት ከይትኣርጉ፣ ዓበይቲ ከይትኾኑ፣ ዝኾነ ከይትደኽሙ ገለ ትፈርሑ ዶ? ከይትፈርሑ። ከይትፈርሑ። ምኽንያቱ እርጋን እንታይ እዩ? በቃ ጸጋ እዩ ኦሬዲ። በረከት፣ ጸጋ፣ ፈጣሪ ዕድመ፣ ጸጋ ገለ ተሂብካ ኢኻ እርጋን ዝበሃል ነገር ትሪኦ። እምበይ እርጋን ከይረእዩ ዝፍለዩ ካብዚ ዓለም ብዙሓት እዮም። ስለዚ እርጋን ከይትፈርሑ። እርጋንሲ ተመነይዎ። እሺ ዶ? እንታይ ዓይነት ፍጥረት እያ ኣነ ብስሩ። ናይስ። እሺ ኣሕዋት፣ ካብዚ ምቕጻል ለሪእኩም ቪድዮ፣ ኖቨምበር ተወለድኩም ኣለኹም ዶ? ማለት ኣብ ኖቨምበር ወርሒሲ ልደትኩም ማለት እዩ። መዓዞም ተጠነስኹም ጉድኹም ትወጽእ ንዕሮ እዩ። እዚኦም ኣብ ወርሒ 11 እዋ። ኖቨምበር ዝተወለድኩም መዓስ ከም ተጠነስኩም ትፈልጡ ዶ? ትፈልጡ? ወርሒ 2 ዕለት 14 ኢኹም ተጠኒስኩም። ያላ ሲንግል ዳምዳም በል፣ ቫላንታይንስ ዴይ እንዳቐረበት እያ። ኣሕዋት ትርኢ ኣለኹም፣ ፌብሩዋሪ 14 እንታይ እዩ? ቫለንታይን ደይ ማለት መዓልቲ ፍቁራን ማለት። ስለዚ ኣብ መዓልቲ ፍቁራት ዝተጠነስኹም መዓስ ትውለዱ? ኖቨምበር። ብልተረፈ ኣሕዋት፣ ከም ካሊእ ትርእይዋ እዚ ሓሳብ ማለት ኣቱም ህዝቢ ፍቁራት ዘለኹም ሰባት ኖቨምበር ትወልዱ ትኽእሉ ኢኹም እዩ። እቲ ሓሳብሲ ኖቨምበር ትወልዱ ትኽእሉ ኢኹም። እንታይ ተገይርኩም ኣብ ካብ ወዲ ተባዕታይ ተድንቕዮ ባህሪ ወይ ኣካይዳ እንታይ እዩ? ሓላፍነት ዝወስድ። እሺ። ሓላፍነት ዶ ክወስድ እንዲ ካልእ? በቃ ንሱ ቀንዲ ዘድንቖ ነገር። ሳምዋን በቃ ዋላ ተባኢስካ ሓደ ሓደ ግዜ ምሽ ኢጎ ንኣብነት ይሕዘካ። ኢጎ ሒዝካስ ከይተዘራረብካ ምሽ ስቕ ትብል። ኦኬ። ዋላ ናተይ ጌጋ ከሎ ፈሊጡስ ንኽንዘራረብ ስቲል ሓላፍነት ክወስድ ድኽእል ሰብ። ጽቡቕ ነገር ኣጋጢሙ ድዩ ሕማቕ ነገር ኣጋጢሙ ድዩ፣ ላይክ፣ ክሓልፍ ድኽእል ሰብ። እዚ ሓደ መዕቀኒ ናይ ሓደ ሰብኣይ ድበሃል። ኣዳሚቕክያ እዛ ናይ ብእውነት፣ ናይ ብእውነት። ኣብ ሕማቕ ጥራሕ እኮ ኣይኮነን ዋላ። ኣብ ኩሉ ነገር በቃ። እቲ ፍቕሪ ንኽዓቢ፣ እቲ ንብሎ ዘለና ለውጢ ንኽመጽእ፣ ደቅኻ ስነ ስርዓት ኮይኖም፣ ሒዞም ክዓብዩ ገለ እንድሕር ተኾይኖም፣ ናይ ኣቦነት ታራ ትፈልጦ ኢኻ። እሰማማዕ። ያ። እሰማማዕ። ሓላፍነት ዝወስድ ሰብ ገለ ስነ ኣእምሮ ዋላ ማራ እዩ ድምስጠና። ንባዕሉ እውን ዕድለኛ እዩ እኮ ሓላፍነት ዝወስድ ወዲ ተባዕታይ ተደኣ ኮይኑ። ያ። ምኽንያቱ ሓላፍነት ዝወስድ ሰብ ተደኣ ኮይኑ ኩሉ ናተይ ጌጋ ኢሉ እዩ ዝኣምን። ሶ ኩሉ ናተይ ጌጋ ኢሉ ተደኣ ኣሚኑ ናይ ምስትኽኻል ዓብዪ ሓላፍነት ኣለዎ። ኣይ ናቱ እዩ ዝብል ተደኣ በፂሑ ትኽክል። ጉዳይ ተበላሽዩ ኣሎ። ሽውሓት ዝሓፍትና ርዕለት ሰሚዕኹም ኣለኹም። ተገዳስነት ወይ ድማ ሓላፍነት ትወስድ ሰብሲ ወዲ እየ ኣነ ልፈቱ እያ ትብላ። ሓላፍነት ትወስዱ ተሃሊኹም ባይዘወይ ተጠቐመሉ ዝዕድል ማለት ዳምዳም በሉ ዝተወሰነ ነገር። ንሕና እውን ባይዘወይ ሓላፍነት ትወስድ ጓል ኢና ንደሊ። ስለዚ ሓላፍነት ትወስድ ጓል ተሃሊኺ ናባይ ኣይኮነን፣ ናብ ኣወዳት ኣሕዋትና። እሺ ኣሕዋት፣ ካብዚ ምቕጻል ድማ ሉል ብዛዕባ ኢትዮጵያውያን ዝኾነ ነገር ዝበለቶ ኣሎ ቪድዮ፣ እስቲ ባሕሪ ኮይና ንስማዕ። ክሳብ ኣዲስ ኣበባ ህዝቢ ኢትዮጵያ ብጽቡቕ እዩ ተቐቢልኒ። ከምዚ ሓላል ህዝቢ እዩ፣ ዌልካሚንግ እዩ እቲ ህዝቢ፣ ተረዲእካኒ? ከምዚ ክትጋየሽ ኣይገብረካን እዩ። ኣብዚ ዓዲ ተማሂረ፣ ኣብዚ ዓዲ ሰሪሐ፣ ኣብዚ ዓዲ ነብሰይ ፈሊጠ፣ ኣብዚ ዓዲ ዝፈትዎ ስራሕ እሰርሕ ኣለኹ። ከምዚ ምሽ ጽቡቕ ደሕለፍኩላ ዓዲ እንድያ። ሕጂ ኣብኦም ኣብታ ከምዚኣ መዕቆቢተይ ዝኾነትኒ ሃገርሲ ሕንፍሽፍሽ ክኣቱ ከሎ፣ ኲናት ክኣቱ ከሎ፣ ነንሕድሕዶም ክበኣሱ ከሎ ብፍጹም ደስ ክብለኒ ኣይክእልን እዩ ንዓይ። ሕጂ እቲ ፖለቲካዊ ባክግራውንድ ናቱ ዝኾነ ክኸውን ይኽእል እዩ። ኣነ ፖለቲከኛ ኣይኮንኩን። ግን ሰላም ክትስእን ከላ፣ ናብ ድኽነት ክትምለስ ከላ ወይ ሕማቕ ነገር ከጋጥማ ከሎ ሲ ደስ ክብለኒ ይክእል እዩ ከም ሰብ ማለት እዩ። ህፃውንቲ ክሞቱ ከለዉ፣ ኣዴታት ክነብዓ ከለዋ፣ ናይ ፖለቲካ ካልእ ባክግራውንድ ወይ ምኽንያት ኣምፅኤሲ ከም ስለ ዝኾነ እንዲሞ ክብል ኣይክእልን እየ። ሰላም ጥራይ ክምነየሎም ዝኽእል። ናተይ ኣቲቱድ እዚ እዩ። ሰላም እየ ዝደሊ ናቶም፣ ናብ ንቡር ክምለስ። ሽውሓት እዚ ቪድዮ ምረናዩ እዩ መጀመርያ ንሉል ብጣዕሚ ዝኾነ ከድንቓ ይደሊ። እሱ ድማ እንታይ እዩ ካብ መጀመርያ ኣትሒዛ ዳርጋ ካብ ኣነ ካብ ልሪኣ እኳ ካብ ኣነ ካብ ልፈልጣስ ምንም እዚ ዝበሃል ሕማቕ ነገር ኣግኒላ ኣይፈልጢ። ኩሉ ሻዕ ዝኾነ ከምዚ ፐርፌክት ነገር እያ እዛ ጓል። ይመችኺ ክብል ኣይደሊ። ቀጽልሉ። እዚ ትብልዮ ኣለኺ ነገር እዚ ንብዙሓት ሰባት፣ ንብዙሓት ኣብ ናይ ዕድመ ለለዉ፣ ንብዙሓት ኣብ ናይ ስራሕ ዘርፊ ለለዉ ሰባት ትምህርቲ እዩ ክኾን። ዝሰኸሩ ሰለስተ መሓዙት። እሺ። ሰለስተ መሓዙት ስትይ እዮም እሞ ጠራው ኢሎም ይሰኽሩ። እሺ። ጢኖ ይኾኑ። እሺ። ድሓር ምሸት ዝገበሩ ገይሮም ናብ ጸሊም ጽርግያ ናብ ኣስፋልት ይኸዱ። ሓደ ኣጋጣሚ በዓል ባጃጅ ይመጽእ። ትኸዱ ዲኹም? ኣዎ ንኸይድ። በሉ እተው ምስ በሎም፣ ደሓር ዝገበሩ ገይሮም ከምዚ ሰንደልደል እናበሉ ብክንደይ መከራ ላፍቲ ባጃጅ ውሽጢ ይኣትዉ። እሺ። እሞ ኮፍ ይብሉ። ደሓር እቲ በዓል ባጃጅ ኩነታቶም ስለ ዝተረድኦም ኣብኣ እናሃለየ ከይተንቀሳቐሰ ናይዛ ባጃጅ ሞተር ድምፂ ወሲኹ ኣቢሉ ኣብኣ እናሃለየት ቁልፊ ኣጥፋ ኣቢሉ በሉ በፂሕና እኒና ውረዱ። እሺ። ይብሎም። ደሓር ዝሓደ ውርድ ኢሉ የቐነልና ዝሓርከይ ኢሉ ወሪዱ ይኸይድ። እቲ መበል ካልኣይ ድማ ውርድ ኢሉ በልንኪ ሕሳብኪ ነብሲ ኢሉ 200 ቅርሺ ይህቦ። ደሓር ዝሳልሳይ ኣታ ስማዕ እስቲ ወዳ ጉማማ፣ ንምንታይ ቀስ ኣቢልካለይ ምምጻእካና፣ ሓፍናቕ እናበልካ ለምጻእካና፣ ኣመሓይሽ ኢሉ ጽፍዒ ጸው ኣቢልዎ ወሪዱ ከይዱ። ተወዲኣ? በቃ እዚኣ ኢኻ ኣምጺኻልና ዝሓወይ። ግን ዝሓወይሲ ካብቶም ሰለስተ ሓደ ዲኻ ነይርካ? ማለት ሕዚ እውንሲ ሰኺርካ ኢኻ መጺኻና መስለና ኣብዛ ቲክቶክ። እንታይ ኢና ወሲድና ካባኻ? ካልኣይ ምስጋና ንመንግስቲ ይኹን ንህዝቢ ኢትዮጵያ እዩ። ኣብዚ መፂና ሓላፍነታዊ ዝኾነ ቃልስና ምስ ምልክቱ፣ ምስ ጭርሕኡ፣ ምስ ሕላገቱ ዕድልን ባይታን ስለ ዝተፈጥረ ብሽም ውጹዕ ህዝቢ ኤርትራ ነመስግን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ሓዘረኹም ሰባት ተሃሊኹም ብጣዕሚ እየ ዝፈትየኩም። ሟ። ቀጻሊ ብኻልእ ቪድዮ እሽካዕ ንጋነ። ኣሃ፣ ሞችኹም።